ሰላም ከመይ ተምሲዩ ክብራት ተኸታተልቲ ሃርሜኒ ሚድያ ዜናታት ሃገራት ኖርዲክ ከምኡውን ካልኦት ኣህጉራዊ ፍጻመታት ሒዝናልኩም ቀሪብና ኣለና ንምክትታልኩም ብክብሪ እናዓደምና ንሎም ሰሉስ 4 ሓምለ ናይ ዘደለናዮም ቀንዲ ዜናታት ኣርእስታት ክነቐድም ዩክሬን ብሰንኪ ኣብ ሃገራ ዝካየድ ዘሎ ኩናት ዘሰዓበ ዕንወት ከባቢ ዝምርምር ከምኡውን ንዳግመ ህንፀት ዝኸውን ኣማራፅታት ዝጥምት ኣህጉራዊ ጉጅለ መስሪታ ሚኒስትሪ ጉዳያት ወፃኢ ሽወደን ኣብ ከተማ ስቶክሆልም ዝተኻየዱ ምቁጻል ቁርኣን ብትሪ ከም ዝነጽጎም ንኣገልግሎት ዜና ሬድዮ ሽወደን ብጽሑፍ ኣብ ዝለኣኹ መግለጽ ምሕባሩ ከምኡውን ዝሓለፈ ሰንበት ኣብ ኖርዌይ ከተማ ኦስሎ ኣብ ዝተኻየደ ፌስቲቫል ግብረ ሰዶማውያን ጌይ ፕራይድ ኣስታት 9,000 ሰባት ምስታፎምን ካልኦትን ዜናታት ክህልውናዮም ሕጂ ብቐጥታ ናብ ዝርዝራቱ ዩክሬን ብሰንኪ ኣብ ሃገራ ዝካየድ ዘሎ ኩናት ዝሰዓበ ዕንወት ከባቢ ዝምርምር ከምኡውን ንዳግመ ህንፀት ዝኸውን ኣማራፅታት ዝጥምትን ኣህጉራዊ ጉጅለ መስሪታ ዩክሬንን ካልእ ክፋል ዓለምን ኣብዚ እዋን እዚ ኣጸቢቖም ዝግንዘብዎ ነገር እንተሃልዩ ተፈጥሮን ኣከባብን ካልእ ተወሳኺ ግዳይ ኩናት ይኸውን ምህላው እዩ ክትብል ነዚ ጉጅለ ምስ ሓላፊ ቤት ጽሕፈት ፕረዚደንት ዘለንስኪ አንድሪ የርማርክ ብምዃን እትመርሖ ዘላ ሚኒስተር ጉዳያት ወፃኢ ሽወደን ነበር ከምኡውን ኮሚሽነር ኣውሮጳ ማርጎት ዌልስትሮም ገሊጻ እዚ ግሬታ ቱንበርግ እውን ኣባሉ ዝኾነት ጉጅለ ኣብ ከምኒ ግድብ ካኾቭን ኒውክሌራዊ ትካል ዛፖሪዥያን ዝበፅሐ ዕንወት ኣብ ልዕሊ ምምርማር ብሰንኪ ባርዕ ጫካን ምፍሳስ ነዳድን ኣብ ልዕሊ ኣከባቢ ዝበፅሕ ምብራስ ስነ ህይወት እውን ኣጻፊፉ ከዳልዩ ተባሂሉሎ ሚኒስትሪ ጉዳያት ወፃኢ ሽወደን ኣብ ከተማ ስቶክሆልም ዝተኻየዱ ምቅጻል ቁርኣን ብትሪ ከም ዝነጽጎም ንኣገልግሎት ዜና ሬድዮ ሽወደን ብጽሑፍ ኣብ ዝለኣኹ መግለፂ ሓቢሩ ዝሓለፈ ረቡዕ ቁርኣን ዘቃጸለ መበቀሉ ካብ ዒራቅ ዝኾነ ሰብ ሓዊስካ ተግባራት ናይዞም ክልተ ኣድመኛታት ብዝኾነ መንገዲ ንመትከላት መንግስቲ ሽወደን ዘንጸባርቕ ኣይኮነን ክብል እዚ መግለፂ ሚኒስትሪ ጉዳያት ወፃኢ ሽወደን ኣብርዩሎ ኣብ ስቶክሆልም በቢግዜኡ ክካየድ ፀንሐ ምቅጻል ቁርኣን ሓያል ኣህጉራዊ ግብረ መልሲ ዘስዓበ ኮይኑ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ከይተረፈ ነቲ ተግባር ምኹናኑ ዝፍለጥ እዩ ኣብ ኣልመዳለን ብሓያል መደረ መራሕቲ ሰልፍታት ዝረአ ዝነበረ ደሚቕ ሃዋህው ይጠፍእ ኣሎ ክብል ሪፖርተር ፖለቲካዊ ጉዳያት ሬድዮ ሽወደን ሲ ሆልምርገን ገሊጹ ኣብዚ ሕጂ እዋን መዓልታዊ ክልተ መራሕቲ ሰልፊ መደረታት የካይዱ ምህላዎም ዝፍለጥ እዩ ዝሓለፈ ዓመት ኣብ ልዕሊ ኣዋሃዲት ሕክምና ስነ ኣእምሮ ምምሕዳራት ከተማን ዞባታትን ኢንግማሪ ዊዘልግረን ዝተፈጸመ ቅትለት ኣብዚ ናይ ሎሚ ጽምብል ኣልመዳለን ዓብዪ ድባብ ምሕዳሩ ዝኾነ ግና ሓለዋ ፖሊስ ኣብ ቦትኡ ምህላው ሆልምረን ወሲኹ መልኪቱ ብሰንኪ ኣብ መሬት ዩክሬን ዝካየድ ዘሎ ኩናት ን300 ዓመታት ዘጸንሐ ስብርባር መራኽብ ጨሪሱ ንኸይጠፍእን ዲጂታላዊ 3D ሞዴላት ንምፍጣርን ዩክሬን ካብ ቤተ መዘክር ቫዛ ስቶክሆልም ሓገዝ ይውሃብ ኣሎ ኣብ ደቡባዊ ምብራቕ ከተማ ዛፖሪዥያ ጥቓ ስብርባር መራኽብ ዝረኣያሉ ቤተ መዘክር ድሮ ሓያሎ ሚሳይል ወዲቑ ምህላው ዝገለጸት ሬድዮ ሽወደን እዚ ድማ ካብ ቅድመ ግንባር ብዙሕ ዘይርሕቕ ምዃኑ ወሲኻ መልኪታ ባህላዊ ቅርስታት ዩክሬን ምስናድ ከም ህዝብን ሃገርን ንህላዊኦም ኣገዳሲ ረቋሒ እዩ ክብል ዳይሬክተር ምርምር ቤተ መዘክር ቫዛ ፍሬድ ሆከር ንሬድዮ ሽወደን ገሊጹሉ ዝሓለፈ ሰንበት ኣብ ከተማ ኦስሎ ኖርዌይ ኣብ ዝተኻየደ ፌስቲቫል ግብረ ሰዶማውያን ጌይ ፕራይድ ኣስታት 9,000 ሰባት ተሳቲፎም እዚ ድማ ካብቲ ኣብ 2019 ዝተኻየደ ናይ መወዳእታ ወግዓዊ ሰልፊ ዳርጋ ብዕፅፊ ዝዛይዱ ተባሂሉሎ ብዘይካቶም ብቐረባ ዝምልከቶም ግብረ ሰዶማውያን ኣብዚ ፌስቲቫል ንተጻዋርነት ናጽነትን ጾታዊ ማዕርነትን ዘለዎም ደገፍ ንምግላጽ 10,000 ካልኦት ሰባት ጎደናታት ኦስሎ መሊኦም ምውዓሎም ተፈሊጡ ቅድሚ ሕጂ ኣብዚ ኣብ ኖርዌይ ክንዲዚ ዝኣክል ሰባት ንብዙሕነት ዝድግፍ ሰልፊ ኣካይዶም ኣይፈልጦን እዮም ክብል መራሒ ፌስቲቫል ኦስሎ ዳን ቢዮርክ ገሊጹ ሰልፊ ኣብታ ብዙሓት ብሄራት ዝቕመጡ ኣውራጃ ግሮንላንድ ጀሚሩ ድሕሪ 3 ሰዓታት ኣብ ፊት ኣዳራሽ ከተማ ኦስሎ ተዛዚሙሎ ኣብ ምዛምቲ ሰልፊ እዚ ኣብ ሕብረተሰብና ንድልዮ ክብርታት እንገልጸሉ በዓል እዩ ብዙሕነት ከነኽብሮ ዝግባአና ሃብቲ እዩ ክብል ቢዮርክ መደረ ኣስሚዑሎ ካብ ሓለዋ ፖሊስ ከባቢ ኦስሎ ዝኾነ ላርስ ኮስቴቨት ንኒውዝ ኢንግሊሽ ዶት.ኤንኦ ኣብ ዝሃቦ ሓበሬታ ዝኾነ ዘይተደልየ ፍጻመ ኣያጋጥመናን ኢሉ ዓሚ 25 ሰነ 2022 ካብ ፍርቂ ለይቲ ሓደ ሰብ ኣብ ልዕሊ እቲ ጽምብል ተኽሲ ድሕሪ ምኽፋቱ 2 ሰባት ምማቶም ሓያሎ ድማ ቆሲሎም ምንባሮም ዝዝከር እዩ ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም ኬርማ ሪክሪተር
ምስ ሃርሜኒ ሚድያኹም ዘለኹም ክቡራት ሰማዕትና ኣብ መወዳእታ ኣብ ርእሰ ከተማ ሽወደን ስቶክሆልም ኣብ ኣፍ ደገ ሓደ መስጊድ ቁርኣን ናይ ምቅጻል ኣድማ ድሕሪ ምክያዱ መንግስቲ ኢራን ሓድሽ ኣምባሳደር ናብ ሽወደን ከም ዘይልኽ ገሊጹ። ነዚ ምቅጻል ቁርኣን ዘካየደ ኣብ ኢራቅ ዝተወልደ ስደተኛ ኮይኑ ኣብ ቀዳማይ መዓልቲ ኢድ አልኣድሓ እዩ ነዚ ኣድማ ኣካይድዎ። ዝሓለፈ ሰሙን ፖሊስ ሽወደን እዚ ተግባር ኣብ ልዕሊ ሓደ ህዝቢ ንዓብዪ ክለዓል ዝገብር እዩ ክብል ነዚ ፍጻመ ኸሲሱ ኣሎ። ሚኒስተር ጉዳያት ወፃኢ ኢራን ሑሴን አሚር አብዶላሂ መንግስቲ ሽወደን ከም ዝበለ ዘነውር ተቃውሞ ክካየድ ፍቓድ ብምሃቡ ወቂሱ ኣሎ። ቅዳሓት መጽሓፍ ቁርኣን ንምንዳድ ዝተወጠነ መደብ ኣብ ዝሓለፈ ኣዋርሕ ኣብ ሽወደን ንዓብዪ ኣስዒቡ እዩ። በዚ ድማ ፖሊስ ኣብ ቀረባ እዋን ተመሳሳሊ ናይ ተቃውሞ ሕቶታት ነፂጉ እኳ እንተነበረ ድሕሪኡ ግና ኣብያተ ፍርዲ ብናጽነት ሓሳብካ ምግላጽ ክፍቀደሎም ከም ዘለዎ ብምውሳንን እዩ እዚ ክፍጸም ክኢሉ። ተኸተልቲ እምነት ምስልምና ቁርኣን ቀጥተኛ ቅዱስ ቃል ኣላህ ስለ ዝኾነ ኮነ ኢልካ ኣብ ልዕልቲ መጽሓፍ ዝግበር ጉድኣት ከም ኣዝዩ ኣጸያፊ ተግባር እዩ ዝረአ። መንግስቲ ሽወደን ንቅዱስ ቁርኣን ንምርኻስ ፍቓድ ብምሃቡ ነቲ ምልኣኽ ኣምባሳደር ኣቋሪፅና ኣሎና ክብል ሚኒስተር አሚር አብዶላህያን ኣብ ትዊተር ኣብ ዘውፅኦ መግለፂ ሓቢሩ ኣሎ። ሚኒስተር ጉዳያት ወፃኢ ኢራቅ እውን እቲ ቁርኣን ዘቃጸለ ሰብ መበቀሉ ካብ ኢራቅ ብምዃኑ ኣሕሊፉ ክህቦ ንሽወደናዊ መዘንኡ ሓቲቱ። ድሕርቲ ፍጻመ ብኣሽሓት ዝቑፀሩ ሰልፈኛታት ኢራቅ ብድርኺት ካህን ሺዓ መቑተድ አልሳድር ኣብ ኢራቅ ኣብ ዝርከብ ኤምባሲ ሽወደን ዕንወት ምፍጻሞም ቢቢሲ ጸብጺባላ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ነቲ ኣብ ልዕሊ ኤምባሲ ዝተፈጸመ ኣዕናዊ ወፍሪ እኳ እንተኾነነ ሽወደን ብዛዕባ ፖለቲካዊ መንነታ እተስተንትነሉ እዋን ምዃኑን ገሊጹ ኣሎ። ዘይካዚ ሃገራት ሞሮኮ፣ ኩዌት፣ ዮርዳኖስን ሕቡራት ኢማራት ዓረብን ካልኦትን ነቲ ፍጻመ ስዒቡ ኣብ ስቶክሆልም ንዝርከቡ ኣምባሳደራትን ጸዊዕን ኣለዋ። ዝፍጻመ ምቅጻል ቁርኣን ንቱርክ ሓዊሱ ዝበዝሑ እስላም ዜጋታት ኣብ ዘለዎን ሃገራት እውን ቁጥዕ ላዓይሉ እዩ። ትማል ረቡዕ ሚኒስተር ጉዳያት ወፃኢ ሽወደን ብስም ሓሳብካ ብነጻነት ምግላጽ ጸረ እስልምና ተቃውሞ ክካየድ ምፍቃድ ቅቡል ኣይኮነን ክብል ኣብ ትዊተር ምጽሓፉ ቢቢሲ ወሲኻ ጸብጺባላ። እምበር ክቡራት ሰማዕትና ንሎሚ ሰሉስ 4 ሓምለ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም እናመስገንና በዚ ንሰናበተኩም። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።